ሰላም ክቡራትን ፈተዋትን ናይ ጽጌ ዩቲብ ቻናል ቤተሰብ ከመይ ገኒኹም ሰላምኩም በብዘለኹም ወብዙሕ ትርፊ ይበለለይ ከመይ ኣለኹም ተጠፊእና ብጣዕሚ ይቅርታ ከመይ ትኾኑ ሰላምኩም ይብዛሕ ብድጋሜና ሎማዓንቲ ብዛዕባ ጽልዋ ዓርኪ ትብል ንእሽተን ፅሕፍቲ ሒዘልኩም መፅእ ኣለኹ ዩቲብ ቻናለይ ሰብስክራይብ ዝገበርኩም ኣዝየ ካብ ልቢ እየ ዘመስግን ሰብስክራይብ ዘይበልኩም ከዓ ሰብስክራይብ ብምባል ምትብዓኹም ኣይፈለየኒ እና ብዛዕባ ጽልዋ ዓርኪ ትብል ሒዘያ መፅእ ዘለኹ መደብ ናብ ኣኸብለኩም ማለት እዩ። ኦኬ ዝበዝሑ ሰባት ቀዳማይ ዝገብርዎ ጌጋ ምስ ብዙሓት ሰባት ምዝማድ ወይ ምትዕርራኽ እዩ። ካብዚ ዝኸፍአ ግን ምስ መን ይተዓራረኹ ይማኸሩን ዘየስተውዕሉ ምስ ዝኸውን እዩ። ምስ ብዙሓት ሰባት ሰላምታ ክህልወካ ጽቡቕ እዩ። ምስ ብዙሓት ሰባት ቅርበት ክህልወካ ግን ጽቡቕ ኣይኮነን። ኩሉ ግዜ ርሕቐቱ ዝሓለወ ሰብ ኩን። እዚ ማለት ግን ሰላምታ ንሰብ ምኽባር ስለዝኾነ ሰላም ኣይትበል ማለት ዘይኮነ ርሕቐትካ ሓሊኻ ውሕዳት ቀረብቲ ክህልውካ ፃዓር ንምባል እየ። ዋረን ባፊት እቲ ዝበለፀ ካባኻ ምስ ዝበልፁ ምትዕርራኽ እዩ ይብል። እዚ ማለት መንፈሳውነት ብልቦና ብሓሳብ ብስነ ስርዓት ብሓፈሻ ጽቡቕ ልምድታቶም ምስ ዝፀልኡኻ ተዓራረኽ ንምባል እዩ። ገለ ሰባት ግና ኣነ ይበልፅ እምበር ካባይ ይበልፅ ኣሎ ብምባል ስለዘይፈቱ ትሕትና ገይሩ ክተዓራረኽ ይኸብዶ እዩ። እዚ ጥራሕ ከይኣክል እውን ዝበዝሕ ሰብ ክተዓራረኽ ከሎ ናይ ሓደ ሰብ ልቦና ሓሳብ ስነ ስርዓት ተስተውዒሉ ዘይኮነ ገንዘብ ብልዒ ግዝያዊ ጥቕሚ ጠሚቱ ይተዓራረኽ ምዃኑ እዩ። ውሑድ ሰብ እዩ ንሓደ ብልቦና ብሓሳብ ብስነ ስርዓት ብፅቡቕ ልምድታት ዝተኸበበ ርእዩ ካብኡ መንታን ክኸስብ ኢሉ ዝቐርብ ማለት እዩ። ካልእ ዴንዘል ዋሽንተን ምስ 5 በላሕቲ ሰባት ተተዓራሪኽካ ንስኻ ሻድሻይም ክትከውን ኢኻ፣ ምስ 5 ደናቑር ተተዓራሪኽካ ንስኻ ሻድሻይም ክትከውን ኢኻ ይብል። ኣስተውዕል ዕርክነት ጽልኡ ማዕረ ክንደይ ሓያል ምዃኑ ዕርክነት ጠቓምን ጎዳእን ምዃኑ ክትስሕቶ ዘይግበአካ ሓቂ እዩ። ጥቕሙ ካባኻ ምስ ዝበልፁ ምስ ትተዓራረኽ ብጽቡቕ ሓሳብ ትጽሎሞ ከምኦም ክትከውን ዓብይ ተኽእሎ ስለ ዘለዎ እዩ። ጉድኣቱ ካባኻ ምስ ዘይበልፁ ምስ ትተዓራረኽ ብሕማቕ ሓሳብ ትጽሎሞ ከምኦም ምዃን ስለ ዘይተርፍ እዩ። ቃል ኣምላኽ እውን ኣይትታለሉ ሕማቕ ዕርክነት ንጽቡቕ ልማድ የጥፎ እዩ ይብል። እዚ ማለት ምስ ካብ ናትካ ንላዕሊ ክፉእ ልማድ ዘለዎም ምስ ትተዓራረኽ ዝነበረካ ጽቡቕ ነገር ጽቡቕ ልማድን እኳ ይጠፍእ እዩ ንምባል እዩ። እዛ ፅሕፈት ተተባቢልካ 5 ካብ ትቐርቦም ዝበዝሕ ግዜኻ ምስ ካብ ተጥፍኡ ሰባት ፀሓፍ። ዓይንኻ ዓሚትካ ብእምሮኻ እዞም ሰባት እንታይ ይብሉኻ፣ እንታይ ይመኽሩኻ፣ ናበይ ይወስዱኻ፣ ናይ መጻኢ መደቦም እንታይ እዩ እስከ ሕሰብ። ካልእ ብተወሳኺ ኣቦይ ኩሉ ግዜ ዝበዝሕ ሰብ ካብ ጅባእ እዩ ምስራቅ ዝፈቱ ንስኺ ግን ካብ ርእሲ ምስራቅ ፍተዊ ይብለኒ። እዚ ማለት ዝበዝሕ ሰብ ንሰባት ዝቐርቦም ትሕትናኦም ወይ ገንዘቦም ርኢዩ ክሰርቕ ወይ ክብለፅ እዩ። ንስኺ ግን ጽቡቕ ኣተሓሳስባ ዘለዎም ሰባት ቅረቢ። ሽዑ ንጽቡቕ ኣተሓሳስብኦም ጽቡቕ ባህሪኦም ጽቡቕ ኣካይድኦምን ስረቕዮ ተበለፅዮን ቅድሕዮን ንምባል እዩ። ሰብ ክበልፅ ንሰባት ይቐርብ እዩ። ሰብስ ንኽብለጥ ንሰባት ይቐርብ እዩ። ክብለጥ ዝቐርብ ግን ንጥቕሚ ዘይብሎም ነገር እዩ። ንኽመሃር ንኽፈልጥ ኣተሓሳስባ ንኽኸስብ ኢሉ ናብ ሰብ ዝቐርብ ግን ውሕድ እዩ። ሓደ ሰብ ናብ ገፋፍ ዓሳ ዝቐርብ ክልተ ነገር ንኽረብሕ እዩ። ወይ ዓሳ ክበልዕ ወይ ምግፋፍ ዓሳ ክመሃር። ዝበዝሕ ናብ ሰባት ዝቐርብ ግና ዓሳ ክበልዕ እምበር ምግፋፍ ዓሳ ክመሃር ኣይኮነን። ዝጠቕሙኻ ሰባት ቅረብ። ከብድኻ ዝመልኡ ዘይኮኑ ልቦናኻ ዘስፍሑ ኣተሓሳስባኻ ዘዕብዩ ኣካይዳኻ ዝቕይሩ ንጽቡቕ ዘተባብዑ ዘተኸብድኻ መሊኡ ካልኣይ ግዜ ክጠምይ እዩ። ልቦናኻ ኣተሓሳስባኻ እንተዓብይ ግን ጥሜትካ ድኹም ኣተሓሳስባኻ ይጠፍእ እዩ። እና ዝጸልኡኻ እምበር ዝስማዕምዑኻ ይዕሩኽ ኣይትግበር ትብል ንሎማዓልቲ ሒዘያ መፅእ ዝነበርኩ እዚኣ ትመስል። ፈቲሕዋ ክትኮን ተስፋ ይገብር። ናብ ማሓዝኩም ሼር ብምባር ኣካፍሉ። ሰብስክራይብ ሼር ላይክ ኣይትረስዑ።